ፕረዚደንት ኢሳያስ ኣፈወርቂ ሎሚ ካብ ሰዓት 8 ጀሚሩ ኣብ ዝገበሮ ቃለ መሕትት ውዕል ሰላም ኢትዮ ኤሪትራ ኣመልኪቱ ኣብ ዝተዘራበሉ፣ እዚ ታሪኽ ናይ 80 ዓመት እዩ ብምባል፣ እዚ ዝሓለፈ 20 ዓመታት ዝነበረ ዘይምኽኑይ ኩነት ኣይ ሰላም ኣይ ኲናት ንበይኑ ተፈልዩ ክረአ ከም ዘይብሉ ብምጥቃስ፣ ዝሓለፈ 20 ዓመታት ካብ ኤሪትራ ኣብ ኢትዮጵያ ዘስዓቦ ዕንወት ከም ዝዛይድ ገሊጹ። 2018 ክፍላስ ቅድሚኡ ዝነበረ ምዕባሌታት ውፅኢት እዩ። ምኽንያቱ ቅቡልነት ኣይነበሮን። ህዝቢ ኤርትራ ርጉፅ ተቃውሞ መኸተ ነይርዎ ክንብል ንኽእል። ኣብ ውሽጢ ኢትዮጵያ ተቐባልነት ኣይነበሮን። ምናልባት ብተፈላለዩ ናይ ግዳም ዘቤታውያን ረቑሓይታት ኣብ ኢትዮጵያ ዕምሪ መጢጡ ክትብል ትኽእል፣ ግን ኣብ ውሽጢ ህዝቢ ኢትዮጵያ ዝኾነ ይኹን ረብሓ የኸተለን። ናይ ኢትዮጵያ ዳይናሚክስ እቲ ድሕሪ ዝሑል ኲናት በዚ ጸቢብ ጃንዳ ዝተኣታተወ ሜላ ሃስያ ኣውሪዱ እንተተባሂሉ እቲ ዝኸፍአ ሃስያ ኣብ ኢትዮጵያ ዘምጽኦ ሃስያ እዩ። ፕረዚደንት ኢሳያስ ኣብ ምምልኻት ዶቡን ንኤርትራ ዝተበየነ መሬት ናብ ኤርትራ ክምለስ ኣይከኣልን ብምባል እቲ ምኽንያት ኣብ ኢትዮጵያ ዘሎ ኣጸጋሚ ኩነታት እዩ ኢሉ። ኣብይ ዝወሰዶ ተበግሶ ኣብ ውሽጢ ከምዚ ዝኣመሰለ መቐና ክንሪኦ ንኽእል። ናይ ዶብ ሽግር ካብቲ ንሱ ተዛረበሉ እዋን ክሳብ ሎሚ ናይ ባድመን ከባቢኡ እንተርኢናዮ ናብ ዝኸፍአ ደረጃ እዩ ዘሎ። ሕጋዊ ውሳኔ፣ ፍርዳዊ ውሳኔ ተዋሂብዎ፣ ብኡ መጠን እቲ ምሕዝነት ኣብ ናይ ዶብ ምክብባር ዝተወረ ልኡላዊ መሬት ናይ ኤርትራ ናጻ ክወጽእ ነይርዎ፣ ናብ ልኡላውነቱ ክምለስ ነይርዎ። እዚ ግን ኣይተኻእለን። ስለምንታይ ኣይተኻእለን እንድሕር ኢልና፣ እቲ ጠፈሸ ጃንዳ ነዚ ናይ ዶብ ኩነታት ከም መሀደዲ በቲ ሓደ ወገን፣ በቲ ሓደ ወገን ከዓ መጣልዒ ንምሓዙ ምእንቲ ኣብ ውሽጢ እዘን ዓመትን ፈረቓን ኣብ ባድመን ከባቢኡ እንታይ እንታይ ምዕባሌታት መፂኡ ኢልና ኣብ ዝርዝራት ከይኣተና፣ መመሊሱ ካብቲ ዝነበሮ ከፊኡ። እዚ ጀሚሩ ዘሎ ዕርቀ ሰላም ኢትዮጵያን ኤርትራን ከም ዘለዎ ንክቕጽል ከቢድ ዋጋ ከም ዝሓትት እውን ፕረዚደንት ኢሳያስ ጠቒሱ። ዝኾነ የዋህ እዚ ኣብ ዓመት ኣብ 2 ዓመት ዝውዳእ እዩ እንድሕር ኢሉኒ ብኸመይ ክመጽእ ይኽእል? ናይ ብሓቂ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን ክመጽእ እንድሕር ኮይኑ ናይ 80 ዓመታት ገዲፍና ናይ ዝሓለፈ 30 ዓመታት ጥራይ ገምጊምና እቲ ንዕኡ ዝዘረግ ኩነታት ናብ ንቡር ክንመልሶ እንድሕር ኮይንና እንታይ ክግበር ክከኣል ኣለዎ? እቲ ዋና ነገር ሰላም ክንሰርሕ እንድሕር ኮይንና ግን ኣብቶም ጎናውያን ዝኾኑ ጉዳያት ከይዝበልና ኣብቶም ቀንዲ ቀንዲ ጥራይ ክንሰርሕ ኣለና ተባሂልና እውን ንሰርሕ ጸኒሕና። እዞም ጠቐስክዎም ብድሆታት ቀጸልቲ እዮም። ናይ ዶብ ጉዳይ ጥራይ ኣይኮነን። ፕረዚደንት ኢሳያስ ኣፈወርቂ ድሕሪ ዕርቀ ሰላም ኤርትራን ኢትዮጵያን ኣብ ወርሒ ሕዳር 2018 ኣብ ቴሌቪዥን ኤርትራ ኣብ ዞባዊ ጉዳያት ዘተኮረ ቀዳማይ ክፋል ቃለ መሕትት ድሕሪ ምግባሩ ነቲ ብዙሕ ትጽቢት ዝተገብረሉ ንውሽጣዊ ጉዳያት ዘተኮረ ካልኣይ ክፋል ግን ክሳብ ሕዚ ኣይገበረን ጸኒሑ። ኣብ ወርሒ ነሓሰ 2019 እውን ኣብ ሃገራዊ ኣገልግሎትን ፍልሰት መናእሰያትን ዘድሀበ ብምኽንያት መበል 25 ምጅማር ሃገራዊ ኣገልግሎት ቃለ መሕትት ገይሩ ነይሩ። ንዝኽሪ ስርሒት ፈንቅል ምኽንያት ብምግባር ኣብ ናይ ትማሊ መደብና ምስ ወዲ መራሒ መስርዕ ታንኪ ኮማንደር ስዉእ ተጋዳላይ ኣለም ኣብርሃ ዝኾነ ድምፃዊ ረዘነ ኣለም ቀዳማይ ክፋል ትሕዝቶ ኣቕሪብናልኩም ነይርና። ኣብዚ ናይ ካልኣይ ክፋል ዕላልና ምስ ድምፃዊ ረዘነ ኣለም ንስነ ጥበባዊ ዕዮታቱ ዝምልከት ክኸውን እዩ። ሃብቶም ወልደ ዮሃንስ። መሃባይ ትምጹኒ ብሉለይ ዑምቂ ባሕሪ። ኣባል 22 ዙርያ ሃገራዊ ኣገልግሎት ዝኾነ ረዘነ ኣለም ኣብ 2006 ጀሚሩ እዩ ኣብ ስነ ጥበብ ክነጥፍ ጀሚሩ። ኣብዚ ሕጂ እዋን ከኣ ምስ ጉጅለ ባህሊ ዋልታ ሚኒስትሪ ምክልኻል ብምዃን ይነጥፍ ኣሎ። ስነ ጥበብ ዝጀመረሉ እዋን ከኣ ብኸምዚ ይገልጾ። ስነ ጥበብ እኮ ካብ ኣደይ ዝወረስኩ እዩ። ኣቦይ እኳ ኩዕሾ እዩ ዝፈቱ ነይረ እዮም ዝብሎ። ኣደይ ድምፃዊት፣ ተዋሳኢት፣ ከምኡ እውን ናይ ኢደ ጥበብ ክኢላ እያ። ካብኣ ዝወረስኩዎ እዩ። ዝያዳ ካብ 2006 ንዳሕሪ ኣዕሚቐ ክሰርሓሉ ጀሚረ ማለት እዩ። ካብ 2006 ኣብ ናይ ቤት ትምህርታት ጉጅለ ባህሊ ጀሚርና። ሕጂ ከምኡ እንዳበልና እንዳበልና ሳዋ ወሪድና፣ ካብ ሳዋ ከዓ ሕጂ ምስ ጉጅለ ባህሊ ዋልታ ኣብ ሚኒስትሪ ምክልኻል ይነጥፍ ኣለኹ ማለት እዩ። ድምፃዊ ረዘነ ኣለም ክሳብ ሕጂ ዓባይ ሰብ፣ ከይብሉኒ፣ ኩሉ ወዮ፣ ናበይ ደኣ ሎሚ፣ ጸላመይ፣ ምሳና ኣለኻ፣ ከምኡውን ኦሮማይ ዝብላን ካልኦት ደርፍታትን ናብ ህዝቢ ኣቕሪቡ ኣሎ። ንሱ ግን ዝያዳ ነታ ኦሮማይ እትብል ደርፊ ከም ዝፈቱ እዩ ዝገልጽ። ንምንታይ ኮን ይኸውን? ሓደ ጓል ኣስመራ ዘርከበ ሳሊና። እወ፣ ደርፊ፣ ኢሳቅ ገረዝግሄር ግጥሚ ገይርላ፣ ኢሳቅ ዑቕባይ ከዓ ዜማ ገይርላ ማለት እዩ። ብዙሕ ግዜ ዝወሰደት እያ። ኣነ ከም ኖርማል ደርፊ ኢለ ኣይደረፍኩዋን። ምኽንያቱ ብዙሕ ነገራት ተስተውዕል ኢኻ። ከም ቀሊል ኣብነት በዓል ቴዲ ኣፍሮ፣ በዓል ጃኪ ኣስመራ፣ ገለ ጓል ኣስመራ እንዳበሉ ብዙሕ ነገራት ኣቋሲሎም እዮም ነቲ ነገራት። ግብረ መልሲ ክወሃቦም ስለ ዘሎ ከዓ ግብረ መልሲ ክንህብ ኢልና ኢና ሓሲብና ከም ሓሳብ። ዝግባእ ግብረ መልሲ ሃሪማ ከዓ ይብል። ምኽንያቱ ንክብርታት ናይቲ ባሕርን ንክብርታት